ዝስዕብ መደብ ቃል ፈጻሚት ጉዳያት ኤምባሲ ሃገር ኤርትራ ኣብ ሪያድ ስዑድ ዓረብ ወይዘሮ ወይኒ ገረዝግሄር። ዝኸበርኩም ተቐማጦ ሪያድ፣ ዝኸበርኩም በዓልና ብኢንተርነት ብቐጥታ ትከታተልዎ ዘለኹም ኣብ ኩሉ ኩርናዓት ዓለም ዘለኹም ኤርትራውያን፣ ሎሚ ኣልማዛዊ ኢዮቤልዩ ማለት መበል 60 ዓመት ምጅማር ብረታዊ ተጋድሎና ነታ ቅድሚ 60 ዓመት ዘባርዕዋ ንጣር ቁልዒ ናብ እሳተ ጎመራ ተቐይራ፣ መግዛእቲ ጸራሪጋ፣ ሽግ ናጽነት ከም እተንበልብል ብምትእምማን ቃልሲ ዝጀመሩ ዝሓለፉን ዘለውን ጀጋኑ ብኽብርን ሓበንን ብምዝካር፣ ከምኡውን ነቶም ሃንቀውታ ህዝቢ ኤርትራ ንናጽነት ኣብ ምርግጋጽን ኣብ ምዕቃብን ህይወቶምን ንእስነቶምን ዝኸፈሉን ክሳብዛ ደቂቕ እዚኣ ንነብሶም ዕረፍትን ምቾትን ሓሪሞም ኣብ ልምዓትን ፖለቲካውን ዲፕሎማስያውን ከቢድ ስራሕ ተጸሚዶም ዝቃለሱ ዘለዉ ጀጋኑና ኣኽብሮትናን ምስጋናናን እናገለጽና ነብዕል ኣሎና። ህዝቢ ኤርትራ ብዝበራረዩ ገዛእቲ ንዝተጋህሰ መሰሉን ሃገራዊ ክብሩን ንምምላስ ዘካየዶ ሰላማዊ ፖለቲካዊ ቃልሲ ፍረ ምስ ሰኣነሉ፣ ብ1 መስከረም 1961 ብመሪሕነት ሓምድ እድሪስ ዓዋተ ንሓዊ ብሓዊ ክገጥም ተላዒሉ። ኣብ መስርሕ ቃልሲ ንዝተራእየ ዘይቅርዑይ ኣካይዳን ሓርጎጽጎጽን ብመስዋእቱ ሰጊሩ፣ ብምውላድ ህዝባዊ ግንባር ሓርነት ኤርትራ ርጉጽነት ናጽነት ኤርትራ ኣበሲሩ። ንጹር ሃገራዊ ዕላማ፣ ናጽነትን ኪኖ ናጽነትን ዝጥምት ራእይ ዘለዎ፣ ነጻ ፖለቲካዊ መስመር ዝኽተል፣ ውፉይን ብሱልን መሪሕነት ዝውንን፣ ናይ ዘመናት ሃንቀውታ ህዝቢ ከረጋግጽ ዝዓጠቐ ውድብ ህዝባዊ ግንባር ተፈጢሩ። ዝኸበርክንን ዝኸበርኩምን፣ ህዝባዊ ግንባር ሓፋሽ ይንቃሕ፣ ይወደብ፣ ይዕጠቕ። ብጭርሖን ብግብርን ሕመረት መበገሲ ናይ ቃልሱ ብምግባር ስለ ዝሰርሓሉ፣ ህዝቢ ሓንጎፋይ ኢሉ ክሓቕፎን ብምትእምማን ኣብ ጎኑ ክስለፍን ግዜ ኣይወሰደን። ኣብ ሓጺር ግዜ ኣሽሓት መንእሰያት ውሒዞም። ክልሰ ሓሳብ ኣብ ሓፋሽ ምስ ዝሰርጽ ናብ ነገራዊ ሓይሊ ይቕየር። ብዘይ ተሳታፍነት ደቂ ኣንስትዮ ሰውራ ኣይዕወትን። ንጸላኢ ብጥይቱ ብብረቱ፣ በብቑሩብ ሰብን መሬትን ሓራ ምውጻእ። ርእስኻ ምኽኣል መፍትሕ ዓወትና እዩ። ገለ ካብቲ ህዝባዊ ግንባር ኣትኪሉ ዝተቓለሰሉን ዝተዓወተሉን መርሓ መትከላቱ እዩ። ስለ ዝኾነ፣ ንኹሉ ዘጋጠሞ ፖለቲካውን ወተሃደራውን ጽንኩር መድረኻት ብውሕሉል ኣተኣላልያን ከቢድ መስዋእትን ሰጊሩ፣ ኣብ ግንቦት 1991 ነቲ ብሓያላን ዝተደገፈ፣ ክሳብ ዓንቀሩ ዝዓጠቐ፣ ኣብ ጸሊም ኣፍሪቃ ዝዓበየ ሰራዊት መግዛእቲ ጸራሪጉ ሃገሩ ሓራ ኣውጺኡ። ዕማምን ተልእኾን ህዝባዊ ግንባር ግን ኣብዚ ዘብቅዕ ኣይነበረን። ዝዓነወት ሃገሩ ንምህናጽ፣ ነቲ ትሕቲ ዜሮ ዝተነቑተ ቁጠባ ንምብርባር፣ ብሓፈሻ ህዝቢ ኤርትራ ዝሓልማን ደሙን ረሃጹን ዝኸፈለላን ብልጽግትን ምዕብልትን ኤርትራ ንምህናጽ ሀይሉ ተተሓሒዝዎ። በቲ ገስጋስ ዓይኖም ደም ዝመልኦም፣ ነጻ ፖለቲካዊ መስመርና ዘይማእመኦም ታሪኻውያን ተጻባእትና ብኸደምቶም ብውክልና ኲናት ኣዊጆም ዕላምኦም ስለ ዘይሰመረ ናብ እገዳ ኣትዮም። ኩሉ እዚ እውን ብሓያል መኸተ ህዝቢ ኤርትራ ተሳዒሩ። ዝኸበርክንን ዝኸበርኩምን፣ ናይ ውክልና ወራር ወያነን ዓማጺ እገዳን ተሳዒሩ ማለት ግን ተጻብኦ ኣብቂዑ ማለት ኣይኮነን። ጭፍራ ወያነ ካብ ኣራት ኪሎ ምስ ተባረረን ባዕሉ ኣብ ዝኣጎዶ ሓዊ ተለብሊቡ ናብ ደባይ ተዋጋኢ ምስ ተቐየረን፣ ኣብ ቀርኒ ኣፍሪቃ ናይ ምትሕግጋዝን ምክብባርን ስርዓታት ከይዕምብብ ዝለኣኽ ዝነበረ መጋበሪኦም ንምድሓን፣ ኣብ ህውከትን ዕግርግርን፣ ኣብ ውግእን ወረ ውግእን፣ ኣብ ስደትን ድኽነትን ካልኦት ዝረብሑ ምዕራባውያን ላዕልን ታሕትን ኣብ ዝብልሉ ዘለዉ እዋን፣ ንኤርትራ ቀንዲ ታርጌቶም ገይሮማ ኣለዉ። ኣብዚ ዝካየድ ዘሎ ናይ ሓሶትን ጸለመን ዘመተ፣ ቃልስና ኣብ ህዝባዊ ዲፕሎማሲ ክሕይል፣ ንዝንዛሕ ጸለመ ሓቅን ርትዕን ሒዝና ከነፍሽሎ ጥራይ ዘይኮነ፣ እቲ ኣብ ባይታ ዘሎ ክውንነት ብዝግባእ ከነንጸባርቖ፣ እቲ ግንባር ዓውደ ውግእ ኣብ ማሕበራዊ መራኸቢታት ተቐይሩ ስለ ዘሎ፣ ልዕሊ ዝኾነ እዋን ኣብዚ ዓውዲ እዚ ክንከትት እላቦ። ዕድመ ንባሕቲ መስከረም፣ ዘለኣለማዊ ዝኽርን ክብርን ንሰማእታትና፣ ዓወት ንሓፋሽ።